على أشرف الأنبياء والمرسلين سيدنا محمد. Call recording is on. Okay. بسم الله الرحمن الرحيم وبه نستعين، والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኩሉ ቦታ ትርከቡ ሎማዓንቲ ደዊልኩም ሰምዑና ዘለኹም፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم. ኣነ ሓፍትኹም ከውሰር ዓብድራሕማን ካብ ኢንድያና ኮይነ ድውል ኣለኹ። ከምቲ ውዕልና ወርሒ ሓንሳብ ደርስ ወይ ዕልሚ ካብ ሸኽ እስማዒል ሙኽታር ንረክብ፣ ኣብ ካናዳ ይቕመጥ፣ ዊኒፔግ ካናዳ። እንሻኣላህ ድማ ናይ ሎማዓልቲ ኣርእስቲ ብዛዕባ ሓሰድ እያ ክትከውን። ሓሰድ ከመይ ምዃኑ፣ ከመይ ጌርና ድማ ክንውግዶ ከም ንኽእል እያ ናይ ሎማዓልቲ ኣርእስቲ። ከምቲ ትፈልጥዎ ኣብ ወርሒ ሓንሳብ ብሽም EMC ወይ ድማ المجلس الإسلامي الإريتري ዝርከብ ማሕበር ናይ ደቂ ኣንስትዮ ኤርትራውያን ኣሕዋት ወይ ድማ ሲስተርስ ግሩፕ ዝካየድ ዘሎ ወርሓዊ ፕሮግራም ምዃኑ ክሕብር ይፈቱ። ናይ ሎማዓልቲ ድማ መበል 31 ምዃና ክሕብር ይፈቱ። ናይ መጨረሻ ናይ 2016 እያ ሎማዓልቲ ትመጽእ ዘሎ። እንሻኣላህ ድማ ኣብ 2017 ክኸውን እዩ፣ ጃንዋሪ 8። እንሻኣላህ ካብ ሽዑ ብደሓን የጽንሓና። እዚ ኩሉ ንህቦ ዘለና ናይ ብቴሌፎን ሰምዑና ዘለኹም ይምላእ ኣሎ። ኣብ ዩቱብ ብሓንቲ ነውርዶ ኣለና። ክሳብ 31 ክትረኽብዎ ትኽእሉ ኢኹም። ኣብ ናይ ትግርኛ ዳዕዋ ዝብል ወይ ድማ ሰርች እንተ ደኣ ጌርኩም ብሸኽ እስማዒል ሙኽታር ክትረኽብዎ ትኽእሉ ኢኹም። ናይ ኩሉ 31 ዝሓለፈ ደርስታት ተዋሃበ ማለት እዩ። ዝተፈላለየ ኣርእስቲ ኢና ንህብ። ኩሉ ነቲ ሕብረተሰብ፣ ነቲ ናይ ኤርትራውያን ኣብ ኣስላም ዘለና ኣብ ሰሜን ኣሜሪካ ይኹን ኣብ ሙሉእ ዓለም ዝትንክፈና፣ ከመይ ጌርካ ከም እቲ እስልምና ኣብቲ ናትና ሕብረተሰብ እቲ ንመሃሮ ነገር ከመይ ጌርካ እቲ ኣፕላይ ክንገብሮ ንኽእል ወይ ድማ ተጥቢቕ ክንገብሮ ንኽእል ክንመሃር ኢና ንፍትን ማለት እዩ። እምበኣርከስ ብዙሕ ናብ ካልእ ከይኸድኩም ከለኹ ኣብ መጨረሽታ ናይ ሎማዓልቲ ደርስ እንሻኣላህ ኩልኻትኩም ዕድል ኣለኩም ንኽትሓቱ፣ ዝኾነ ሓሳብ ክትህቡ፣ ዝኾነ ሕቶ ይኹን ወላ ዝኾነ ዓይነት ክትካፈሉ ተደሊኹም ሓሳባትኩም *5 ጸቕጡለይ ኣብ ቴሌፎንኩም፣ *5 ሓንሳብ ጸቒጥኩምለይ ኢድኩም ሓፍ ከም ዘበልኩም ክፈልጥ ይኽእል። ከምኡ እውን እቲ መስመር ክኸፍተልኩም ይኽእል። ሓንሳብ ጸቕጡለይ ወይ ድማ ካብ ሕጂ ክትጸቕጡ ተደሊኹም ድማ ትኽእሉ ኢኹም። በርዱ *5። ካልእ ክብሎ ዝደሊ እንሻኣላህ ኣብ ጃንዋሪ 8 እዩ ዝመጽእ ዘሎ። ንሱ ድማ ዳሕራይ ጽንሕ ኢልና ክንዛረበሉ ኢና እንሻኣላህ። ከምኡ እውን ክሕብር ዝፈቱ ናይ ሎማዓልቲ እንተ ደኣ ኣብ ፌስቡክ ኣካውንት ኣለኹም ንሸኽ እስማዒል ሙኽታር ክትርእይዎ ትኽእሉ ኢኹም። ብፌስቡክ ጌርኩም ናይ ሎማዓልቲ ደርስ እንዳሃቦ እንከሎ እንተ ደኣ ኣለኩም ኣብ ናይ EMC ፌስቡክ እንተ ደኣ ኣለኩም ኣብኡ ኣቲኹም ክትሰምዕዎም ክትርእይዎም ትኽእሉ ኢኹም። እቶም ኣቲኹም ዘለኹም ድማ ሼር ክትገብሩ ተስፋ ገብር፣ እቲ ላይቭ ከሎ ክትርእይዎ ማለት እዩ። እምበኣርከስ ሸኽ እስማዒል ሙኽታር፣ أهلا وسهلا ومرحبا بك ይብለካ። وتفضل إن شاء الله، بارك الله فيك وجزاك الله عنا ألف خير. تفضل الشيخ إسماعيل المختار، مرحبا بك. طيب، بسم الله الرحمن الرحيم. الحمد لله، الصلاة والسلام على سيدنا رسول الله وعلى آله وصحبه ومن والاه، أما بعد. ዝኸበርኩም ኣሕዋትን ኣሓትን፣ እንሻኣላህ ኣብ ዘለኹም ቦታታት ኩሉ ብሰላምን ብጥዕናን ክትህልዉ ተስፋ ይገብር። ናይ ሎማዓልቲ ኣርእስትና ከምቲ ሓፍትና ከውሰር ዝጠቐሰቶ ብዛዕባ ሓሰድ ወይ ቅንኢ ወይ ካብ እንግሊዝኛ ኤንቪ፣ ብዛዕባ እቲ ኣርእስትና ናይ ሎማዓልቲ። ከም ደቂ ሰብ መልክዕ ኩላህና ተፈላለየ ድኽመትን ተፈላለየ ሕጽረታት ኣለና። ኣብዛ ዓለም ክንነብር እንከለና ኸኣ ብዙሕ ሕማማት የጋጥመና። እቲ ዘጋጥመና ሕማማት ከኣ ገሊኡ ኣካላዊ ሕማም ይኸውን፣ ነፍስና ዝትንክፍ ሕማም፣ ገሊኡ ኸኣ ሞራላዊ ወይ መንፈሳዊ ሕማም ይኸውን። እቲ ኣካላዊ ሕማም ብዓይንና ክንሪኦ ንኽእል፣ ብኢድና ክንትንክፎ ንኽእል፣ ቃንዛ ይስምዓና፣ ወይ እቲ ናይ ኣካላትና ጸገም የጋጥመና። እዚ ናይ ኣካላት ሕማማት ብቐሊሉ ክረአ ይከኣል። ከምኡ እውን ከኣ ክሕከም ይከኣል። ከኒና ትወስድ፣ ኣብ ሓኪም ትኸይድ፣ ዝተፈላለየ መንገዲ ጌርካ ክትሕክሞ ትኽእል። ግን እቲ ናህና ሕማም ኣካላዊ ሕማም ጥራሕ ኣይኮነን። ሞራላዊ ሕማም ኣሎ፣ ወይ ከኣ መንፈሳዊ ሕማም ኣሎ፣ ወይ ከኣ ከምቶም ፈላጣት ናህና ዝብሎ ናይ ልቢ ሕማም፣ ኣምራዱ ኣልቁሉብ። እዚ ሎም መዓልቲ እንዛረበሉ ኣርእስቲ ሓደ ካብቲ ናይ ልቢ ሕማማት፣ ሓደ ካብቲ ናይ ኣምራድ ቁሉብ ተባሂሉ ዝጽዋዕ ሕማማት ብዛዕባኡ ኢና ክንዛረብ ኢንሻኣላህ። ኣልኢማም ኣልገዛሊ ሓደ ካብቶም ዓበይቲ ፈላጣት ናይ እስልምና ኣብቲ መጽሓፎም ኢሕያእ ዑሉሙዲን ተባሂሉ ዝጽዋዕ መጽሓፍ፣ ኣብዚ መጽሓፍ እዚ ብትንተና ብዛዕባ እቲ ዝተፈላለየ ሕማማት ናይ ልቢ ይዛረቡ። ካብዘን ሕማማት ከኣ ኣልሓሰድ ተባሂሉ ዝፍለጥ ሕማም ብዝርዝር ብዛዕባኡ ይዛረቡ። ኣልኢማም ኣልገዛሊ ጥራሕ ኣይኮነን፣ ኣልኢማም ኢብን ተይሚያ ይኹን ካልኦት ፈላጣት ኣልሓሰድ ወይ ቅንኢ ወይ ኤንቪ ሓደ ካብቲ ሓደገኛ ሕማማት ናይ ልቢ ይቖጽርዎ ማለት እዮም። ሓሰድ እንታይ እዩ ወይ ቅንኢ እንታይ እዩ ዝብል ሕቶ እንተቕረብና፣ ዑለማ እንታይ ይብሉ? ኣልሓሰዱ ተመኒ ዘዋሊ ኒዕመቲ ዓን ልገይር። ስለዚ ሓሰድ ትርጉም ናቱ እንታይ እዩ? እቲ ጽቡቕ ወይ ሰናይ ነገራት ኣብ ካልእ ሰብ ዝወረደ ካብኦም ክእለ ምትምናይ ማለት እዩ። እንታይ ማለት እዩ? ካልኦት ሰባት ረበል ዓለሚን ሃብቲ ይህቦም፣ ትምህርቲ ይህቦም፣ ዝሓሸ መነባብሮ ይህቦም፣ ውላድ ይህቦም። ፈቲ ሓሰድ ዘለዎ ሰብ እዚ ክርኢ እንከሎ ደስ ኣይብሎን፣ ቅር ይብሎ፣ ኣብ ልቡ ከምዚ ቃንዛ ይስምዖ። እዚ እንታይ ይኸውን እምበኣርከስ? ሓሰድ ይኸውን። ስለዚ ሓሰድ ናይ ካልእ ሰብ ጽቡቕ ክትርኢ እንከለኻ ቅር ይብለካ። እዚ እቲ ነገር እቲ ጽቡቕ ተዋሂብዎም ተገርካ ካብኦም ክውሰድ ወይ ካብኦም ክእለ ደስ ይብለካ። ብኣንጻሩ ኸኣ ወይ ከኣ ብኻልእ መልክዕ ኸኣ ሕማቕ ነገር እንተጋጥሞም ደስ ይብለካ። ጸገም እንተጋጥሞም ፍኹስ ይብለካ። ስለዚ እዚ እንታይ ይበሃል? ሓሰድ ይበሃል። ተመኒ ዘዋሊ ኒዕመቲ ዓን ልኣኸር። ናቲ ካልእ ሰብ ኣላህ ዘውረደሎም ጥዕና ይኹን፣ ሃብቲ ይኹን፣ ውላድ ይኹን፣ ትምህርቲ ይኹን፣ ናይ መነባብሮ ምምሕያሽ ይኹን፣ እዚታት ክርኢ እንከሎ ሓሰድ ዝኾነ ሰብ፣ ናይ ሓሰድ ሕማም ዘለዎ ሰብ ደስ ኣይብሎን፣ ቅር ይብሎ። ቅር ይብሎ ጥራሕ ዘይኮነ፣ እቲ ነገር እቲ ካብኦም ንኽለግስ ይትምነ። እንተተኻኢልዎ ኸኣ ወይ ከኣ እንተተኻኢልዋ ነቲ ነገር እቲ ክትልግሶ ትፍትን ማለት እዩ። ሕማቕ እንተጋጠሞም ከኣ ደስ ይብሎ፣ ሓሰድ ዝኾነ ሰብ ማለት እዩ። እዚ ሓጎስ ከኣ ይስምዖ። ስለዚ እዚ እንታይ ይበሃል? ሓሰድ ተባሂሉ ይጽዋዕ። እዚ ሓደገኛ ዝኾነ ሕማም እዩ። ኣብዚ ቁሩብ ትሌ ከብርህ ከኣ እንታይ እዩ? ሓሰድ ሓደ ሓደ ግዜ ሰብ ከደናግሮ ዝኽእል ነገር ኣሎ። እሱ ኸኣ እንታይ እዩ? ሓደ ሰብ ጽቡቕ ረኺብዎ፣ ረቢ ትምህርቲ ሂብዎ፣ ወይ ሃብቲ ሂብዎ፣ ወይ ውላድ ሂብዎ ክትርኢ እንከለኻ፣ ንዖም ክትመስል ወይ እቲ ሶም ረኺቦሞ ሰናይ ከምኡ ክትረክብ ምትምናይ፣ እዚ ሓሰድ ኣይኮነን። ሓሰድ እንታይ እዩ? እቲ ሶም ዝረኸብዎ ነገር ቅር ይብለካ፣ ቅር ይብለካ ጥራሕ ኣይኮነን፣ እቲ ነገር እቲ ካብኦም ክኽእለ ምትምናይ፣ እዚ እዩ እቲ ሓሰድ። ግና ንኣብነት ሓደ ሓውና ማሻኣላህ ረቢ ፍልጠት ሂብዎ ወይ ሃብቲ ሂብዎ፣ ረቢ ንዑ የምስለና ምባል፣ እዚ ሓሰድ ኣይኮነን። ስለዚ ነቶም ተዓወቱ ሰባት፣ ነቶም ኣላህ ሽሻይ ዝሃቦም ሰባት ንዖም የማስለና ምባል፣ እዚ ሓሰድ ኣይኮነን። እዚ ብኣንጻሩ እንታይ ይበሃል? ግብጣ ተባሂሉ ይጽዋዕ። ስለዚ ግብጣ ነውሪ ኣይኮነን። ብኣንጻሩ ጽቡቕ እዩ። እንታይ ሕማቕ? ሓሰድ። ሓሰድ ዝኾነ ሰብ ጽቡቕ ነገር ኣብ ሰብ ክርኢ ይደሊን እዩ። እቲ ንዑ ጥራይ ዝደልዮ እምበር ንኻልእ ሰብ ኣይደልዮን እዩ። ስለዚ ሓሰድ ሕማም እዩ። ሕማም እዩ፣ ሓደገኛ ሕማም ከኣ እዩ። ጠብዓን ሓሰድ ክጅምር እንከሎ ብስምዒት እዩ ዝጅምር። እንታይ ማለት እዩ? ኣብ ልብኻ መጀመርያ ይስምዓካ። ግን ገሊኡ ሰብ እቲ ነገር እቲ ኣብ ስምዒት ጥራሕ ኣይተርፍን እዩ። ምኽንያቱ ካብ ስምዒት ናብ ተግባር እቲ ነገር እቲ ይልወጥ ማለት እዩ። ስለዚ ኣብ ሱረቱል ፈለቅ ኣብ ቁርኣን ካብቲ ናይ ቁርኣን ዱዓታት እንታይ እዩ? ወሚን ሸሪ ሓሲድን ኢዛ ሓሰድ። ስለዚ ኣላህ ስብሓነሁ ወተዓላ ጸግዒ ወይ እስቲዓዛ ክንሓትት እንከለና ሓንቲ ካብተን ጸግዒ ናይ ኣላህ ንሓተን ነገራት እንታይ እዩ? ካብቲ ጉድኣት ወይ እከይ ናይ ሓስድ ዝኾነ ሰብ። እንታይ ማለት እዩ? ሓሰድ ዘለዎ ሰብ እቲ ነገር እቲ ኣብ ስምዒቱ፣ ኣብ ነፍሱ ጥራሕ ኣይተርፍን እዩ። እንታይ ኣብ ተግባር ነቲ ዝቐንኣሉ ሰብ ክሃስዮ ይፍትን ማለት እዩ። እዚ ኸኣ ብተፈላለየ መልክዕ ይኸውን። ሓደ ብመልሓስ። መልሓስ እንታይ ማለት እዩ? ምክፋእ። እዚ ነቲ ትቐንኣሉ ሰብ ምጽላም። ኣብቲ ረቢ ዝሃቦ እንተኾይኑ ኣክንዲ ረቢ ይባርኸሉ፣ ንዑ የማስለን ኣክንዲ ምባል እንታይ ደይሰርቕ ይምጽእዎ፣ ደየጠፋፍእ ይምጽእዎ፣ ደይ ዝኾነ ነገር ክተካፍኦ ትፍትን ማለት እዩ። ወይ ከኣ ፍልጠት ዘለዎ ሰብ ተኾይኑ እንታይ ፍልጠት ስቕ ኢልካ ደይ ኣብ ቴሌፎን ዓጀውጀው ወይ ኣብ ማይክሮፎን ዓጀውጀው ምባል እንታይ ፍልጠት ኣለዎ? ወይ ከኣ እዚ እንታይ ዝበሃል ረቢ ዝሃቦ ንዘኽታማ ዝሕግዝ ገንዘብ ዝውፊ ሰብ ክርኢ እንከሎ ክላ እዚ ኸ እንታይ እዩ ደይረኣዩ ነበር መዓስ ናይ ሊላህ ኮይኑ ከምኡ እናበልካ ንሰብ ምጽላም እዚ በጋ እቲ ብልቢ ዘሎ ሓሰድ ብምንታይ ይንጸባረቕ ማለት እዩ? ብመልሓስ ይንጸባረቕ ማለት እዩ። ስለዚ ሓሰድ ዝኾነ ሰብ ሕማቕ ክርኢ ጽቡቕ ክርኢ እንከሎ ካልእ ሰብ እቲ ነገር እቲ ቅርብ ኣሎ ኣብ ልቡ፣ ኣብ ልቡ ቅርብ ኣሎ ጥራሕ ዘይኮነ ነቲ ሓሰድ ብተግባር ክርእዮ ይፍትን። ሓደ መልክዕ ናይ ተግባርካ እንታይ ይኸውን? ነቲ ሰብ ምጽላም፣ ነቲ ሰብ ምስትንኣስ፣ ነቲ ሰብ ምስትንዓቕ። እሱ ጥራሕ ዘይኮነ ሓሰድ ዝኾነ ሰብ እዚ ጽቡቕ ናህካ ኣየጋንኖን እዩ፣ ይሓብኦ። እቲ ናህካ ሕማቕ ሰብ ከኣ ጉድለት ዘይብሉ ሰብ የለን። ብዛዕባ ገለ ተሰምዐ ኣብ ኩሉ ይዝርግሖ ማለት እዩ። እቲ መዘርግሒ ምኽንያት ከ እንታይ እዩ? ሓሰድ ስለ ዝደፋፍኦ ማለት እዩ። ስለዚ ሓሰድ ካብቲ ሕማቕ ነገራት እንታይ እዩ? ሓደ ካብቲ ሳዕቤናት ናይ ሓሰድ እንታይ እዩ? ብመልሓስካ ጌርካ ንኻልኦት ሰብ ምጽላም። ካልእ ሰብ ከኣ እቲ ሓሰድ ናቱ ብኢዱ ነቲ ዝቐንኣሉ ሰብ ክሃስዮ ይፍትን ማለት እዩ። ኣብ ቁርኣን ምሳሌታት ተዋሂቡና። ንኣብነት ኣብ ሱረት ኣልማኢዳ እቶም ክልተ ደቂ ኣደም፣ واتل عليهم نبأ ابني آدم بالحق إذ قربا قربانا فتقبل من أحدهما ولم يتقبل من الآخر قال لأقتلنك። ስለዚ እዚ ዛንታ ናይ እዞም ክልተ ደቂ ኣደም እንታይ ተረኺቡ ማለት እዩ? ሓደ ካብኦም ቅኑዕ ነይሩ፣ እቲ ሓደ ካብኦም ከኣ ቅንዕና ኣይነበሮን። ስለዚ እቲ ሓደ ኣላህ ስብሓነሁ ወተዓላ እቲ ናቱ ዘቕረቦ ነገራት ተቐቢልዎ ማለት እዩ። ናይቲ ሓደ ኣይተቐበሎን። እንታይ ኮይኑ እቲ ሓደ በጋ ቅንኢ መጺእዎ፣ ሓሰድ መጺእዎ። ሓሰድ ስለ ዝመጾ ኸኣ ጠብዓን ብልቡ መጀመርያ ተሰሚዕዎ ነቲ ሓሰድ ንኸተግብር ንሓዉ ክቐትለካ ኢልዎ። ክቐትለካ ኢልዎ ጥራሕ ዘይኮነ ኸይዱ ቀቲልዎ። እቲ ንመጀመርያ ግዜ ዝፈሰሰ ደም ኣብዛ ዓለም ኣብ መንጎ እዞም ክልተ ኣሕዋት እዩ ነይሩ። ቀዳማይ ሓው ነቲ ሓደ ሓው ቀቲሉ። ንምንታይ ቀቲልዎ? ስለ ቅንኢ ስለ ዝሓደሩ። السبب كان هو الحسد። ስለዚ እቲ መጀመርያ ዝፈሰሰ ደም ኣብዛ ዓለም ጠንቂ ናቱ እንታይ እዩ ነይሩ? ሓሰድ እዩ ነይሩ። ከምኡ እውን ቁርኣን ዛንታ ናይ ዩሱፍ ተነጊሩና። ኣሕዋቱ ከምቶም ፈላጣት ዝብሎ ኣሕዋቱ በቡ እዮም ነይሮም። ዩሱፍ ከኣ ኣላህ ስብሓን ወተዓላ መልክዕ ሂብዎ፣ ጠባይ ሂብዎ፣ ካብ ኣሕዋቱ ፍልይ ዝበለ ነገራት ተዋሂብዎ ካብ ኣላህ ስብሓን ወተዓላ። ስለዚ ኣክንዲ ዝብሎም ረበል ዓለሚን እስኪ ይመልኣሉ፣ ንዑ የማስለና ክንዲ ዝብሉ ቀኒኦም፣ ቅንኢ ስለ ዝሓደሮም፣ ሓሰድ ስለ ዝሓደሮም፣ ተንኮል ኣሊሞም ንኸጥፍእዎ ፈቲኖም ማለት እዮም። ነቦኦም ኢሎሞም፣ ኣቦና፣ ዩሱፍ ደኣ ምሳና ዘይትገድፎ፣ ምሳና ክጻወት በረኻ ክወጽእ ኢሎም፣ ኣልሙሂም ኣብ ዒላ ደርብዮሞ ከይዶም ማለት እዮም። እንታይ ማለት እዩ? ከጥፍኡ ደልዮም፣ ንቕትሎ ገሊኦም ኢሎም፣ ገሊኦም ደሓን ኣብ ዒላ ንደርብዮ፣ ይምክን ገሊኣቶም ካብ ዒላ ወሲዶም ኣብ ገሊ የጥፍእዎ ኮኑ። ስለዚ ኤኒወይ ንሓዎም ንኸጥፍኡ ፈቲኖም። እንታይ እዩ ጠንቁ? ሓሰድ። ስለዚ ሓሰድ ሳዕቤናት ኣለዎ። ገሊኡ ሰብ ይምክን ኣብ ልቡ ዓቒርዎ ስቕ ይብል፣ ገሊኡ ሰብ ብመልሓሱ ከስተርጉሞ ይፍትን፣ ገሊኡ ሰብ ብተግባር የስተርጉሞ። ስለዚ ኣብ ታሪኽ እንተረኣ ተውህብቶ ዘለዎም ሰባት ኩሉ ግዜ ናይ ሓሰድ ጸገማት የጋጥሞም። እንታይ ዝበሃል፣ ብናይ ስራሕ ኩነታት ይኹን፣ ብናይ መሪሕነት ደረጃ ይኹን፣ ኣብ ዝተፈላለዩ እዋናት፣ እዚ ካብ ካልኦት ሰባት ፍልይ ዝበለ ተውህብቶ ዘሎ ሰባት፣ ኩሎም ሰባት ኣይኮኑን፣ ያኒ፣ ረቢ ባርኸሉ፣ ረቢ የማስለና ዝብሉ ብዙሓት ኣይኮኑን። ገሊኡ መብዛሕትኡ ሰብ እንታይ ሽሙ ይሓድሮ፣ ሓሰድ ይሓድሮ። ስለዚ ሓሰድ ስለ ዝሓድሮ ከካፍእ ይፍትን። ከምዚ ብዓረበኛ ዝብሉ፣ كضرائر الحسناء قلن لوجهها حسدا إنه لذميم። ያኒ መሻርቕቲ ሓንቲ መልክዐኛ ሰበይቲ መልክዕ ኣለዋ፣ ረቢ መልክዕ ሂብዋ። ግን መሻርቕተን እያ፣ በብሓዳር፣ እንታይ ይሓድረን? ቅንኢ ይሓድረን። ቅንኢ ስለ ዝሓድረን፣ እቲ ረቢ ዝሃበላ መልክዕ ኣይተኣማምኑሉን ማለት እዮም። እንታይ ይብላ? እንታይ መልክዕ ኣለዋ? ደይ ክፍእት እያ፣ ደይ ገለ። ስለዚ እዚ ከምዚ ዓይነት ኣበሃህላ ወይ እዚ ከምዚ ዓይነት ኣዘራርባ ናይ ሓሰድ ኣዘራርባን ናይ ሓሰድ ኣገባብ እዩ። ስለዚ ዝኸበርኩም ኣሕዋትን ኣሓትን፣ ሓሰድ ሕማም እዩ። ሓሰድ ሕማም ናይ ልቢ እዩ። እቲ ሓሰድ ከኣ ኣብ ተግባራትና ይንጸባረቕ ማለት እዩ። ሓሰድ ከኣ ካብ ሓቂ ከርሕቐካ ይኽእል። ኣላህ ስብሓነሁ ወተዓላ ኣብ ሱረት ኣልበቀራ ብዛዕባ መን ነገረና? ብዛዕባ እቶም ኣብ ግዜ ረሱሉላሂ ሰለላሁ ዓለይሂ ወሰለም ዝነበሩ ኣህለል ኪታብ። እዞም ኣህለል ኪታብ እቲ ሓቂ ኣይጠፍኦምን፣ ሓቂ ፈሊጦም ነይሮም። ግን እንታይ እዩ ካብቲ ሓቂ ምስዓብ ዘድሓሮም? ሓሰድ እዩ ነይሩ። ود كثير من أهل الكتاب لو يردونكم من بعد إيمانكم كفارا حسدا من عند أنفسهم። ያኒ እስላም ኮይኖም መንገዲ ረቢ ሒዞም ንኣላህ ከምልኹ ደስ ኣክንዲ ዝብሎም፣ እዚ ነገር እዚ ቅር ኢልዎም፣ ሓሰድ ተሰሚዕዎም፣ ቅንኢ ተሰሚዕዎም። ስለዚ እንታይ ይትምነዩ ነይሮም? ኣብቲ ናይ ቀደም ናይ ጃሂልያ እምነት ክምለሱ ይትምነዩ ነይሮም። እንታይ ምኽንያቱ? እንታይ ጠንቁ? ሓሰድ። ወይበሃል ኣቡ ጀሃል ሓደ ካብቶም ቀንዲ ተቓወምቲ መሰላት ናይ እስልምና እነበረ ሰብኣይ ይበሃል። ሓደ ሰብኣይ ሓደ ግዜ ረኺበዮ ኣብ መካ፣ ኣብ ሓደ ጎደና ረኺበዮ። ሰብ ኣይነበረን፣ ብጀካይን ብጀክኡን። ስለዚ ጠጠው ኣቢለ ኣቡ ጀሃል ኢለ ሓቲተዮ። ሓንሳብ ማለሽ። ኣቡ ጀሃል ሓቲተዮ ይብል፣ እዛ ቴሌፎን ወዲቓ፣ ሓንሳብ ከዕርያ። ወዓለይኩም ሰላም። ሓንሳብ። እናተዛረበ ኣብ ፌስቡክ ዘለኩም ናይ EMC እንተ ደኣ ኣለኹም ክትርእይዎ ትኽእሉ ኢኹም። ላይቭ ነካይዶ ኣለና። ሸኽ እስማዒል ሙኽታር፣ ተፈደል። ያ። ማዕለሽ ኣይተሓዙለይ፣ እዛ ቴሌፎን ከም ዝረኸባ ዘረባ በዚሕዋ መስለኒ ወዲቓ፣ መቸስ ተጸጊና ኣላ። እንሻላ ክሳብ መወዳእታ ትዕገሰና። ስለዚ እንታይ ክብል እየ ጸኒሐ? እዞም ኣህለል ኪታብ ወይ ኣቡ ጃህል ሓደ ካብቶም ቀንዲ ጸላእቲ ናይ ረሱሉላህ ሰለላሁ ዐለይሂ ወሰለም ወይ ናይ እስልምና ነይሩ። ሓደ ግዜ ሓደ ረኺብዎ ማለት እዩ። ሓቲትዎ ኢሉ፣ ስማዕ እስከ እንታ ኣቡ ጃህል፣ መሓመድ ሓቀኛ ምዃኑ ሲ ኣይትኣምንን ዶ? ወይ መሓመድ ሲ ሓቀኛ ኣይኮነን ትብል ዘለኻ ሲ ብሓቂ ዶ ትኣምነሉ ኢሉ ምስ ሓተቶ፣ ኢሉ ወላ ኢሉ መሓመድ ሓቀኛ ከም ምዃኑ ይኣምን እየ። እንታይ ደኣ ኮንካ ዘይትስዕቦ ኢልዎ። ከመይ ገይረ ክስዕቦ ኢልዎ። ንሕና ማለት እቲ ዓልየት ናይ ኣቡ ጃሃል ወይ ስድራ ናይ ኣቡ ጃሃል፣ ንሕናን በኑ ሃሽም ኩሉ ግዜ እዚ ንመጣጠን፣ ኩሉ ግዜ ንሕና ካብኦም ክንሓይሽ ንፍትን፣ እሶም ካባና ክሕሹ ይፍትኑ፣ እሶም ገለ ይገብሩ፣ ንሕና ገለ ንገብር። ሕጂ ግን ድሕሪ ክንደይ ሓደ ካብኦም ረሱል ኮይኑ መልእኽቲ መጺኡ ማለት እዩ። ስለዚ እንተተኣሚናሉ ወይ ከዓ ረሱል ከም ምዃኑ እንተተኣሚናሉ እንታይ ክንከውን ማለት እዩ? ካብኦም ዝተሓተ ክንከውንና። ስለዚ ብጭራሹ እዚ ነገር እዚ ኣይንቕበሎና ኣይንእመንና ኢሉ መሊስሉ ማለት እዩ። ስለዚ ሓሰድ ኣቡ ጃሃል እቲ ነገር እቲ ሓቂ እንታይ ከም ምዃኑ እናፈለጠ ሓሰድ ካብ ሓቂ ምስዓብ ከሊዎ ማለት እዩ። ስለዚ ሓሰድ ሓደገኛ ምዃኑ ኣብቲ መልሓስካ ጥራሕ ኣይኮነን ዝውሰን፣ ወይ ከዓ ኣብቲ ንኻልእ ሰብ ተስዕቦ ጉድኣት ኣይኮነን ዝውሰን። እንታይ ደኣ ክሳብ ያኒ ሓቂ ነጺግካ ኣብ መንገዲ ጌጋ ምምራሕ ከብጽሓካ ዝኽእል ሕማቕ ሕማም እዩ። ስለዚ እዚ ስለ ዝኾነ ካብ ሓሰድ ክንጥንቀቕ ኣለና፣ ካብ ሓሰድ ከኣ ክንርሕቕ ኣለና። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ፣ ሓዲስ ሰሒሕ እንታይ ይብሉ? ላ ተሓሰዱ፣ ኣይ ትቀናንኡ፣ don't envy each other። ኦኬ? ከምኡ ንኻልእ ኣሓዲስ ኣሎ ናይ ረሱሉላህ ሰለላሁ ዐለይሂ ወሰለም ካብ ሓሰድ ዘጠንቅቑ ሳዕቤናት ናይ ሓሰድ ማዕረ ክንደይ ሓደገኛ ከም ምዃኑ። ኣብዚ ብፍላይ ክጠቕሶ ዝግባእ እንታይ ኣሎ? ሓሰድ ሓደ ሓደ ግዜ ብብዝሒ ምንቲ ኣብ መን ይረአ? ኣብ መንጎ ተመሳሰልቲ ወይ ተመጣጠንቲ ዝኾኑ ሰባት። ሸቃጣይ ንኸምኡ ዝመሰለ ሸቃጣይ ይቐንእ ማለት እዩ። ወይ ከዓ ሰበይቲ ንዓ ዝመሰለት ጎረቤታ ትኹን ወይ ሰይቲ ንዓ ትቐርብ ሰበይቲ ይንክን ንዓ። ስለዚ እንታይ ማለት እዩ? ተቐራረቡ ሰባት ኣብ መንጎኦም ዝያዳ ሓሰድ ይረኣይ። ሓደ ሓደ ግዜ ኣብ መንጎ ኣሕዋት ሓሰድ ይረአ፣ ደቂ ሓወቦ ሓሰድ ይረአ። ምኽንያቱ ንዓኻ ዝመስል ምስኡ ኻ ትመጣጠን። ስለዚ እዚ ኸኣ ክንጥንቀሉ ይግባእ። ኣብ ብዙሕ ስድራታት ሓደ ሓደ ግዜ ብዙሕ ምፍሕፋሕ ርክብ፣ ብፍላይ ካብ ተፈላለየ ኣቦን ኣደን እንተኾኑ፣ ኣብ መንጎ ደቂ ሓወቦ ምስሕሓብ ይረአ፣ ጽልኢ ይረአ። ጠንቁ ኸኣ እንታይ እዩ? ሓሰድ እዩ። ተማም፣ ወዲ ሓቦኻ ካባኻ ይሓይሽ፣ ተማም፣ ካባኻ ትሓይሽ መኪና ዝውር፣ ካባኻ ትሓይሽ ገዛ ኣለዎ፣ ካባኻ ዝበዝሓ ቆልዑት ኣለዎ። እዚ ክርኢ እንከሎ እቲ ሰብ እንታይ ይኾኖ? ቅር ብሎ ማለት እዩ። ቅር ብሎ። ስለዚ ሓሰድ መጽእ። ምስ ሓሰድ ከኣ ምሕማይ መጽእ፣ ሕማቕ ምዝራብ መጽእ፣ ምሕሳው መጽእ፣ ዝተፈላለየ ነገራት መጽእ። ወይ ከኣ ክልተ ኣንስቲ፣ ናይ ክልተ ኣሕዋት፣ እንታይ ሞ እቲ ሓደ ነታ ሓንቲ ተቐንኣ ማለት እዩ። ምኽንያቱ እቲ ሓደ ሓዊ ይንክን ህብትም ዝበለ ይኸውን። እዚ ሓሰድ ሕማቕ እዩ። ሓሰድ ሕማም እዩ። ካብ ሓሰድ ረብል ዓለሚን ይሓልወና። ስለዚ እቲ ሕቶ እንታይ እዩ ሕጂ ንዓና ቀንዲ ኣድላይ ሕቶ፣ ብኸመይ መልክዕ ነፍስና ካብ ሓሰድ ንሕሉ? ቀዳማይ ነገር ክንርድኦ ዝግባኣና ዝኸበርኩም ኣሕዋትን ኣሓትን፣ ሓሰድ ንዓኻ እዩ ዝጎድኣካ። ምኽንያቱ ሓሳድ ሰብ ልቡ ሕሙም እዩ፣ ቀሲኑ ኣይድቅስን እዩ። ኩሉ ማ ካብ ናቱ ዝሓሸ መኪና ክርኢ እንከሎ እቲ ልቡ ቶክ ክብል ይፍትን። እዚ ካብ ገዝኡ ዝሓሸ ገዛ ዘለዎ እንተረኣየ ወይ ካብኡ ዝሓሸ ፍልጠት ዘለዎ ሰብ እንተረኣየ ሓሰድ ደስ ኣይብሎን እዩ። ስለዚ ኩሉ ግዜ እንታይ እዩ? ልቡ ቅሱን ኣይኮነን። ስለዚ ሓሳድ ዝኾነ ሰብ ነፍሱ እዩ ዝሃሲ። ከምዚ ነፍስኻ ስሚ ኣብ ነፍስኻ ተእቱ ልክዕ ከምኡ እዩ። ስለዚ ሓሰድ ቅድሚ ኩሉ ሰብ ንዓኻ እዩ ዝጎድኣካ። እዚ ምዝካር የድሊ። ካልኣይ ነገር ክንዝክሮ ዝግባእ ወሃብን ኸላእን ኣላህ ስብሓነሁ ወተዓላ እዩ። ሓሰድ ዝኾነ ሰብ ንኣላህ ስብሓነሁ ወተዓላ እዩ ዘጻርር ዘሎ። ምኽንያቱ ክትሕስድ ከለኻ ንኣላህ ስብሓነሁ ወተዓላ ዝሃቦ ነገር ተብል ኣለኻ ማለት እዩ፣ ተጽግ ኣለኻ ማለት እዩ። ኣላህ ስብሓነሁ ወተዓላ ብድልየቱ ውላድ ይህብ፣ ብድልየቱ ሃብቲ ይህብ፣ ብድልየቱ እቲ ረቢ ዝሃበካ ኣልሓምዱሊላህ ኢልካ ተቐበሎ። ዝያዳ ረቢ ክህበካ ዱዓ ግበር፣ ተተምነ፣ ነቶም ኣላህ ዝያዳ ዝህቦም ንዖም ክትመስል ሕማቕ ኣይኮነን። ግን ክትቐንእ እንከለኻ፣ እቲ ተዋሃቦም ነገር ክትጸልእ እንከለኻ፣ ማዕናሃ ንኣላህ ስብሓነሁ ወተዓላ ትጻረር ኣለኻ ማለት እዩ። ስለዚ እዚ ኸኣ ኣብ ግምት ክነእትዎ ይግባእ ማለት እዩ። ተወሳኺ ነዚ ዝኸበርኩም ኣሕዋትን ኣሓትን፣ ከም ቅንኢ እንተተሰማዓካ፣ ነቲ ዝቐናእካሉ ሰብ ዱዓ ግበረሉ። ረቢ እስኪ ውላዱ የብዝሓሉ። ረቢ እስኪ እንሻኣላህ እቲ ዝሃቦ ነገር ይወስኸሉ። ረቢ ኸኣ እንሻኣላህ ቅንዕና ይሃቦ። ዱዓ ግበረሉ። እዚ ዱዓ ግበረሉ ጥራሕ ዘይኮነ መልሓስካ ኣክብ። ኣብ ዘይትፈልጦ ነገር ወይ ኣብ ዘይትፈልጥዮ ነገር ሓፍትና መልሓስኪ ኣይትወሩ። ምኽንያቱ ሓሳድ ሰብ ዝኾነ ነገር እንተሰምዐ ቀልጢፉ ዘውርዮ። ኣይ ከምዚ እንድያ፣ ከምዚ እንድያ ኢሉ ኢላ ከተካፍእ ትፍትን ወይ ከኣ ሰብኣይ እንተኾይኑ ኸኣ ጠብዓን ብወገኑ፣ ምኽንያቱ ዝኾነ ነገር፣ ዝኾነ ኸበር ዋላ ከማን መሰረት ዘይብሉ እንተኾይኑ፣ ከም ገለ ብማዕዶ ገለ ነገር ብዛዕባ ዝቐንኣሉ ሰብ ተሰሚዑ፣ ኣይ ኣይግዲ ከምዚ እንድዩ፣ ከምዚ ተባሂሉ ሰሪቑ ነይሩ በሃል ዶ፣ ገለ በሃል ዶ፣ ሽም የብልካ፣ መሰረት የብልካ፣ ንኻልእ ሰብ ከምኡ ጌርካ ክጽልም። ስለዚ ሓስድ ዝኾነ ነገር፣ ዝኾነ ዘረባ ቆሊቡ እዩ ዝዝርግሖ። ሕማቕ ብዛዕባ እቲ ዝቐንኦ ሰብ፣ ጽቡቕ ብዛዕባ እቲ ዝቐንኣሉ ሰብ ተሰምዐ፣ ወላ እቲ ዝሰምዖ ዝያዳ ሓቅነት ዘሎ ተኾይኑ፣ እዚ ኣይዝርግሖን እዩ። ስለዚ መልሓስካ ኣክብ። ቅር ዝሓሰ እንተ ተሰሚዑካ፣ እስትግፋር ግበር። ግን ሕማቕ ብሕማቕ ኣይተልዕሎ ነቲ ካልእ ሰብ። ዱዓ ግበረሉ። ዳሕራይ እዚ ነገር እዚ ኸኣ ረቢ ንዑ ከም ዝሃቦ ምዝካር የድሊ። ዳሕራይ ክንዝክሮ ዝግባእ ዝኸበርኩም ኣሕዋትን ኣሓትን፣ ገለ ነገር ረቢ እንተኸልኣካ ካልእ ነገር ሂቡካ እዩ። ንገሊኡ ሰብ ጥዕና ይህቦ፣ ንገሊኡ ሰብ ትምህርቲ ይህቦ፣ ንገሊኡ ሰብ ሃብቲ ይህቦ፣ ንገሊኡ ሰብ ውላድ ይህቦ፣ ንገሊኡ ሰብ ቀራር ይህቦ። ኩሉ ሰብ ነናቱ ኣለዎ። ኩሉ ዘማልእ ሰብ የለን። ስለዚ ገለ ነገር እንተጎደልካ፣ ኣላህ ስብሓነሁ ወተዓላ ካልእ ነገር እውን ሂብካ እዩ። ነቶም ካልኦት ገለ ነገር እንተሃቦም፣ ኣላህ ስብሓነሁ ወተዓላ ገለ ነገር ንዓኻ ኸኣ ሂቡካ እዩ። ቀደም ይበሃል፣ ሓደ ካብቲ ዛንታታት ዓድና ይበሃል፣ ሓደ ካብቶም ደራዊሽ መሻይኽ፣ እዚ ገንዘብ የብሉ፣ ዋላ ሓንቲ የብሉ፣ ኣብዚ መሰ ይሓድር፣ እታ ኣብሪቕ ናቱ፣ እታ ስጃደት ናቱ ዘይኮነ፣ ዋላ ሓንቲ ንብረት የብሉ። ኣብዚ መሰ ይሓድር፣ ኣብ ዝኾነ ይበልዕ፣ ሻቕላ የብሉ፣ ዋላ ሓንቲ የብሉ። እዚ ሓደ ግዜ ይበሃል፣ ሓደ ሰብኣይ መጺኡ፣ ኣቦ ሸኽና እስኪ በጃኹም ዱዓ ግበሩልና ኢሉ ቅርሺ ሂብዎም ማለት እዩ። ኣቦ ሸኽና እዛ ቅርሺ ወሲዶም ድሕሪ ክንደይ መዓልቲ ኣክንዲ ዱዓ ዝገብሩሉ እዚ ክረግምዎ ተራእዮም ይበሃል። እንታይ ደኣ ቅርሺ ሂብኩም ዱዓ ኣክንዲ ትገብሩሉ ትረግምዎ ምስ ተባሃሉ፣ እዛ ቅርሺ እዚኣ ካብ ዝረክብሲ ድቃስ ኣይረኸብኩን። ንዓ ክሕሉ ቤን ኣላ፣ ቤን ወሪዳ ክብል ድቃስ ኣይረኸብኩን። ስለዚ እዛ ቅርሺ እዚኣ እንተዘይትመጽእ ምሓሸተኒ ነይራ ኢሎም ተዛሪቦም ይበሃል። ስለዚ እንታይ ክብል ዝደሊ፣ ሃብቲ ዘለዎ፣ ይምክን ሃብቲ ኣለዎ፣ ኣቃርሽ ኣለዎ፣ ገዛ ኣለዎ፣ መኪና ኣለዎ፣ ግን ይምክን ቀራር የብሉን ኣብ ገዝኡ። ይምክን እዚ ቀሲኑ ይድቅስን ይኸውን። እስኻ ግን ይምክን ክንድኡ ኣቃርሽ የብልካን፣ ግን ቀሲንካ ትድቅስ፣ ሻቕላ የብልካ፣ ስቶክ ማርኬት ወሪዱ ወላ ደይቡ ኣየሻቕለካን እዩ፣ ኣይግድሰካን እዩ። ተደሪርካ ሙሉእ ብሙሉእ ትድቅስ። እሱ ግን መስኪናይ ከምኡ ዓይነት ኣይረክብን እኾ። እንታይ ክብል ዝደሊ ዝኸበርኩም ኣሕዋትን ኣሓትን፣ እቲ ረቢ ዝሃበካ ኣይትረስዓዮ። ሰኢነ ኢልካ ኣይትዛረብ። ገለ እንተሰኣንካ ካልእ ረበል ዓለሚን ሂቡካ እዩ። ስለዚ ኣላህ ስብሓነሁ ወተዓላ እዩ ዝህብን ዝኸልእን። ኣላህ ስብሓነሁ ገለ ሓሰድ ተሰሚዑካ ዱዓ ግበረሎም ነቲ ዝቐናእካ ሰብ። ተወሳኺ ነዚ ብሕማቕ ኣይተልዕሎም። መልሓስካ ኣክብ። ኣብ ዘይትፈልጦ ነገር ኣይትዛረብ። ሓሰድ ከኣ ዘንቢ እዩ። ዘንቢ እዩ። ኣብ ሓዲስ ከም ተጠቕሰ፣ ሓዲስ ሓሰን ወይ ድኽመት ዘሎ ሓዲስ ክኸውን ይኽእል፣ ግን እቲ ትርጉሙ እዚ ጽቡቕ ትርጉም ዝሓዘለ ሓዲስ እዩ። ሓዲስ እንታይ ይብል? إن الحسد يأكل الحسنات كما تأكل النار الحطب። يعني ሓሰድ ነቲ ሰናይ ተግባራት ናህካ ልክዕ ከምዚ ሓዊ ንዕንጨይቲ እዚ ተሕርሮን ትኾስትሮን፣ ልክዕ ከምኡ ኸዓ እቲ ሓሰድ ናህካ ሰናይ ተግባር የጥፍኦን ይኾስትሮን ማለት እዩ። ስለዚ እንታይ ማለት እዩ ዝኸበርኩም ኣሕዋትን ኣሓትን? እዚ ሓሰድ ሕማም እዩ። ሕማም ስለ ዝኾነ ካብዚ ሕማም እዚ ነፍስና ክንእሊ ኣድላዪ እዩ። ፈውሲ ናቱ ኸዓ ከም ዝጠቕስዎ እቲ ቀንደኛ ሓቅታት ኣብ ልብኻ ክስረጽ ኣለዎ። ዝህብን ዝኸልእን ኣላህ ስብሓነሁ ወተዓላ እዩ። ሓሲድካ ንስኻ ክትኸልኦ ዝኽእል ነገር የለን። ክትሕስድ ከለኻ ንኣላህ ስብሓነሁ ወተዓላ ኢኻ ትጻረር ዘለኻ። ንምንታይ ሂብካዮም ኢልካ ንኣላህ ኢኻ ትጻረር ዘለኻ። ብተወሳኺ ነዚ ኸዓ ክትዝክሮ ዝግባእ እንታይ ኣሎ? ኩሉ ግዜ ወይ ክትዝክርዮ ዝግባእ ዝኸበርክን ኣሕዋት፣ ገለ ነገር ካልኦት እንተተዋሂብዎም ንዓኺ እተዋሃበኪ ነገራት ኣሎ፣ ይምክን ኣይተስተውዕልሉ ኣለኺ ትኾኒ። ስለዚ ናህኪ ዝሃበኪ ኣልሓምዱልላህ ትብል፣ ንኻልኦት ረቢ ዝሃቦም ረቢ መላኣሎም ትብል፣ ንዖም ከኣ የማስለና ምባል ነውሪ ኣይኮነን። ከምኡ ኢልካ ምትምናይ ከም ዝበልኩዎ ሓሰድ ኣይበሃልን፣ ቕብጣ እዩ ዝበሃል። ስለዚ ከም ጠቐስኩዎ ካብ ቁርኣን ናይ ኣደም፣ ክልተ ኣሕዋት ደቂ ኣደም ደም ክፋሰስሉ ዝበጽሑሉ ምኽንያት ሓሰድ እዩ ነይሩ። ኣሕዋት ዩሱፍ ንሓዎም ከጥፍኡ ዝፈትኑ ምኽንያት ሓሰድ እዩ ነይሩ። ኣብ መንጎ ኣዝማድን ደቂ ሓወቦን ደቂ ሓትነታት ሓሰድ ብብዝሒ እዩ ዝረአ። ምኽንያቱ ከምዚ ዝበልክዎ ሓሰድ ኣብ መንጎ ተመጣጠንትን ተመሳሰልትን እዩ ዝረአ። ስለዚ ካብ ሓሰድ ንጠንቀቕ፣ ካብ ሓሰድ ነፍስና ንሓሉ፣ ልብና ነጽሪ፣ ልብና ነንጽህ። وجزاكم الله خيرا። السلام عليكم ورحمة الله وبركاته. ባረከላሁ ፊክ ሸኽ እስማዒል ሙኽታር። እቶም ደንጊኹም ዝኣተኹም፣ ናይ ሎም መዓልቲ ርእስቲ ብዛዕባ ሓሰድ እያ ነይራ፣ ወይ ድማ ቅንኢ። ዝኾነ ሕቶ ተለኩም ወይ ድማ ሓሳብ ናትኩም ክተካፍሉና ተደሊኹም፣ ስታር 5 ትቐጡለይ ካብ ቴሌፎንኩም ሓንሳብ፣ ኢድኩም ከም ዘበልኩም ምእንቲ ክፈልጥ፣ ስታር 5። እምበኣርከስ ሸኽ እስማዒል ሙኽታር፣ ትሰምዓኒ ኣለኻ? نعم، نعم. ሄሎ? ያ። ሓራይ። ኦኬ፣ ስታር 5 ሓንሳብ ዝቐጡለይ፣ ክጽበየኩም እየ። ሕቶ ዘላትኒ ብዛዕባ ሓሰድ والفرق بين الحسد والعين፣ يعني ሓደ ሰብ ተዓይኑ ትብል ምሽ? ወይ ድማ ሓደ ሰብ ሓሲዱ እንታይ ትብልሊ፣ ዓይንን ዝኾይንዎ ገለ ትብል ብዙሕ ንሰምዕ ኣብቲ ሕብረተሰብ ተዓይኑ ወይ ድማ ተሓሲዱ። እንታይ ትፍልሊ? ሓደ ሰብ ክዕይነካ እንከሎን ሓደ ሰብ ክሕስደካ እንከሎን ወይስ ፍልልይ የለን? ኣብዘን ክልተ እዚአን። طيب፣ ብመሰረቱ እዚ ዓይኒ ዝበሃል ሲ ሓቂ ድዩ ወይስ ኣይሓቅን እዩ? መሰረት ኣለዎ ዶ ወይ መሰረት የብሉን? እዚ እቲ ብመጀመርቱ ክንዘራረበሉ ዝግባእ ጉዳይ እዩ። ኣነ ቅድሚ ሕጂ ከም ዝጠቐስኩዎ፣ ዓይን ጉድኣት ክህሉ ከም ዝኽእል ዝሕብር ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ኣሎ። እዚ ሓዲስ ከ እንታይ ይብል? العين حق። ስለዚ ብዓይኒ ክመጽእ ዝኽእል ጉድኣት ኣሎ። ስለዚ ሓደ ሓደ ግዜ ሓስድ ዝኾነ ሰብ ብዓይኑ ክሃሲ ይኽእል ይኸውን። ተማም? እዚ ብመሰረቱ ክንኣምነሉ ሓዲስ ዝተጠቕሰ ነገር እዩ። ግን ኣበየናይ ኩነታት እዩ እቲ ጠንቂ ናይ ሓደ ነገር ዓይኑ ዝኾነሉ? እዚ ክተረጋግጾ ኣይትኽእልን ኢኻ። እዚ ስለ ዝኾነ እዚ ነገር እዚ መሸቀጥን መታለልን ደቂ ሰብ ኮይኑ፣ ሓደ ሰብ ይኸይድ ኣብ ሓደ ቦታ ከም ገለ ርእሱ ምስ ሰብ ተኣኪቡ ጸንሕ፣ ርእሱ ሕሞ ማለት እዩ። ሽዑ ገዛ ኸይድ፣ ወላሂ እዛ ርእሲ ናይ ሎም መዓልቲ ብሰንኪ ዓይኒ ናይ እከለ እዩ ከምዚ ገይሩኒ። ዓይኒ ናይ እከለ ኣይኮነን፣ ይምክን ሰብ በዚሑ ይኸውን፣ ይምክን እቲ ቦታ እቲ ጽቡቕ ቨንቲሌሽን ወይ ንፋስ ኣይነበሮን ይኸውን፣ ወይ ምግቢ ኣብዚሕካ ትኸውን፣ ዝተፈላለየ ምኽንያት ኣሎ። ኣብ ዓይኒ ምቅድዳም ጸገም እዩ። ሓደ ሓደ ግዜ ንፉዕ ተመሃራይ ይጸንሕ፣ እዚ እቲ ናቱ ግሬድ ናቱ ዝሓሸ ግሬድ ይኸውን። ከም ገለ ተማሃራይቲ እዚ ድሕር ክብል ይጅምር፣ ኣብ ትምህርቱ ክሰንፍ ይጅምር። ሰብ ኣብ ምንታይ ይቀዳደም? ዓይኒ ሰብ እንዲ ኣትይዎ። እታ ሓሳድ ጎረቤትና እኮ ከምዚ ትብል ነይራ እኮ፣ ንወደይ ብዙሕ እያ ትቐንእ ነይራ። ብሰንካ ዓይኒ ናታ እዩ ዘብፂሕዎ ኢላ። እንታይ ክብሎ ዝደሊ? ኣዝ አ ፕሪንስፕል ከብደ ዓይኒ ሓቅነት ኣለዎ። ምኽንያቱ ብሓዲስ ኣልዓይኑ ሓቅ ኢሎም። ግን ዝኾነ ነገር ኣብ ዓይኒ ምእሳሩ እዚ በጋ ጸገም እዩ። ዘሕዝን እዩ። ንኣብነት ኣብ ሃገራት ከም በዓል ስዑድያ ወይ ሓታ ኣብ ዓድና ኣብ ካልእ ቦታታት ሎሚ ዝኾነ ነገር ብዓይኒ እዩ ዝእሰር። ከም ገለ ዘይሓመም ሰብ የለ፣ ኩሉ ሰብ ሓመም። ተማም። ኣይ መስኪና ከመይ ዝመሰለ ነበረ ዓይኒ ሰብ እንዲ ወቂዕዎ፣ ከምዚ ነበረት ዓይኒ ሰብ እንዲ ወቂዕዋ። ዝኾነ ነገር ኣብ ዓይኒ ኣይንእሰሮ። ዓይኒ ክህሉ ይኽእል፣ ከም ዘሎ ከዓ ኣብ ሓዲስ ተጠቒሱ እዩ። ግን ከተረጋግጾ ወይ ዝኾነ ነገር ኣብ ዓይኒ ክትኣስሮ እዚ ሓደገኛ እዩ። ምኽንያቱ ከምዚ ዓይነት ኣረኣእያ ወይ ከምዚ ዓይነት ኣጠማምታ እንተሓዲሩና እቲ ነገር ኣብ ዘይ ምኽንያቱ ተኣስሮ ኣለኻ ማለት እዩ። ኣብ ትምህርቲ ወድኻ እንተሰነፈ ይምክን ዓይኒ ኣይኮነን፣ ይምክን እቲ ቆልዓ እቲ ሕማቕ ኣዕሩኽቲ ኣጋጢምዎ ክኸውን፣ ይምክን ከም ገለ ሕማቕ ልምድታት ለሚዱ ክኸውን፣ ካልእ ምኽንያታት ክህልዎ ክኸውን። ስለዚ እንታይ ክብል ዝደሊ፣ ኣብ ዓይኒ ንቀዳደም፣ ግን ዓይኒ ኸኣ ክሃሲ ከም ዝኽእል ክንስሕቶ የብልናን። ግን ኣብዚ ኸኣ ክብሎ ዝደሊ ናይ ሸቃጦ መሳርሒ ከይንኸውን ንሕና ረሱሉላህ ሰለላሁ ዐለይሂ ወሰለም ከም ዝሓበሩና ዱዓ ትገብር፣ ሱረት ኣልፈለቅ፣ ሱረት ናስ ትቐርእ። ኣላህ ስብሓነሁ ወተዓላ ካብ ሕማቕ ክሕልወና ዱዓ ንገብር፣ ብኣስባብ ንወስድ። ነዞም ግን ዓይኒ ንሕዊና ኢሎም ዝሽቅጡ ናቶም መሸቀጢ ከይንኸውን ምጥንቃቕ ኣድላይ ይኸውን። ኣብዛ ዓለም ኮይንካ ኸኣ ኩሉ ግዜ ዓለም ኣይማልኣልካን እዩ። በዚ ተጸበቐት ዱንያ በዚ ትኸፍእ። ጥዕና ሎም እንተሓሸ ጽባሕ ይምክን ጥዕናኻ ዘሎ ነገር እዩ። ኣላህ ስብሓነሁ ወተዓላ ናይ እዚ ዓለም እዚ ናይ ምቹእ ዓለም ኣይገበሮን። ስለዚ ክንዝክሮ ኣድላይ እዩ። ወላሁ ኣዕለም። ባረከላሁ ፊክ ሸኽ እስማዒል ሙኽታር። እንሻኣላህ ኣብ ፌስቡክ ትርእዩና ዘለኹም ድምፀይ ይስማዕ ከም ዘሎ እንሻኣላህ ተስፋ ገብር። ብክልተ ሲስተም ስለ ንጥቀም ዘለና ናይ ገዛ ቴሌፎን ንጥቀም ኣለና፣ ቱርቦ ብሪጅ ዝበሃል፣ ብናይ ፌስቡክ ድማ ንጥቀም ኣለና። ክልቲኡ ብሓንሳእ ክነዛምዶ ንፅዕር ኣለና። እንሻኣላህ ንፁር ኮይኑ ድምፀይ ይስማዕ ከም ዘሎ ተስፋ ገብር። ድማ እንታይ ክብል ይደሊ ከም ዝበልኩም ሓቲትኩም ሓፍ ዘበልኩም፣ ገሊኡ ሰብ ኣሎ ብስክፋ ይኹን ብሕፍረት ይኹን ሽሙ ክግለፅ ኣይደልን። ኣነ እንታይ ክገብር እየ እምበኣር እንተ ደኣ ደሊኹም ባዕልኹም ሽምኩም ሃቡና። ተዘይኮነ እታ ቁፅርኹም ይረኣየኒ ኣሎ፣ ሽምኩም ይረኣየኒ ኣሎ ኮምፒውተር፣ እታ ቁፅርኺ ወይ ቁፅርኻ ብከምዚ ዝውዳእ ክብል እየ። ተዘይተሰሪሑ ከምኡ ድማ እታ ዓዲ ካብ ምንታይ ዓዲ ከም ትድውሉ ዘለኹም ክነግረኩም እየ ማለት እዩ። ሕጂ ኢዳ ሓፍ ኣቢላትና ዘላ ካብ 4286 ይውዳእ ቁፅሪ ቴሌፎንኪ፣ 4286 መስመር ተኸፊቱ ኣሎ። ኣህለን ወሳህለን መርሓባ፣ ተፈደሊ። ኣሰላሙ ዓለይኩም። ዓለይኩም ሰላም። ዓለይኩም ሰላም ወረሕመቱላህ። ድምፀይ ይስማዓኩም ኣሎ? ይስማዕ። ናዓም። ባሪከላ ፊካ ሸኽ እስማዒል ሙኽታር። ኣላህ የዕጢካ ዓፍያ፣ ወርሒ ወርሒ ጽቡቕ ትህበና ኣለኻ። ኣነ ክልተ ሕቶ ኣለዋኒ። እታ ሓንቲ ሕቶ ስለ ዘይፈልጥ ክሓትት ኣለኒ። ሰይድና ዮሱፍ ሲ ኣሕዋቱ ኣብ ቀላይ ኣብ ገለ ከጥሕልዎ ከለዉስ ንእሽተይ ይኮነን ነይሩ፣ ሽዑ ዳሕራይ ዘይኮነ ንጉስ ኮይኑ ገለ መለ እቲ ታሪኽ ናቱ ማለት እዩ። እታ ካልኣይቲ ሕቶይ ከዓኒ እቲ ሓሰድ ዝገብረልካ ብዓይኑ ካብ ጽቡቕ እናገበርካ እንዳኸደምካዮ ከለኻ ከምቲ ዝበልካዮ ሸኽ እስማዒል ሙክታር ብእንጀራኹም ብውላድኩም ብትምህርትኹም ብብዙሕ ነገራት ክርእየካ ከሎ ትርእዮ ኢኻ እቲ ሓሰድ ኣብ ዓይኑ። ግን ንስኻ ከምቲ ንሱ ሕማቕ እንዳገበረካ ጽቡቕ ክትከድሞ ክትከድሞ ከለኻ ኦልሬዲ ኣብ ልቡ ስለ ኣትዩ ዘሎ ኣሰላሙ ዓለይኩም ኢልካ ጥራሕ ክትርሕቆስ እዚኣስ ሓራም ድያስ ሓላል ማለት ከምቲ ዝበልካዮ ኣብ ፋሚሊ እዩ ተዚኡ ከምዚ ነገር ማለት እዩ። ኣሰላሙ ዓለይኩም፣ እዚኣ ትሕቶይ። ጠይብ፣ ብዛዕባ ሰይድና ዩሱፍ ብዝምልከት፣ ኣሕዋቱ ኣብቲ ዒላ ደርብዮሞ ዝኸዱሉ እዋን፣ ዕድሚኡ ክንደይ ከም ዝነበረ ብርግጽ ኣይንፈልጥና። ግን ዑለማ ከም ዝግምትዎ ቲኔጀር ነይሩ፣ ማለት 15፣ 14 ኣብኡታት ኣቢሉ፣ ወይ 13 ኣብኡታት ኣቢሉ እዩ ነይሩ። እሶም ከም ዝግምትዎ። ጠብዓን ኣብ ቁርኣን ኣላህ ስብሓን ወተዓላ ዕድሚኡ ክንደይ ከም ዝነበረ ኣይነገሩናን። ግን ካብቲ ናይ ዛንታ ኣቀራርባ ክንርድኦ ንኽእል ቲኔጀር ከም ዝኾነ ክንርዳእ ንኽእል ማለት እዩ ብዛዕባ ሰይድና ዩሱፍ። እንተ እታ ካልኣይቲ ሕቶ ዝምልከት፣ ቀዳማይ ነገር እኽዋና ሓደ ክብል ዝደሊ፣ ብዙሕ ምፍራሕ ሕማም እዩ ንገዛእ ንሱ። ተማም፣ እዚ ዓይኒ ሰብ ከይወቕዓኒ ወይ ከኣ እዚ ሓሰት ሰብ ከይሃስየኒ ኢልካ ብዙሕ ምሽቓል ንገዛእ ነፍሱ ሕማም እዩ። ምኽንያቱ ንፉዕ እንተኾይንካ፣ ዕዉት እንተኾይንካ፣ ሓደ ካብቲ ክትፈልጦ ዝግባእ ነገራት ዝሕስዱኻ ኩሉ ግዜ ክህልዉ እዮም። እንታይ ከምዚ ዝበሃል፣ ኩሉ ዚ ኒዕመትን ማሕሱድ፣ ኩሉ ትውህብቶ ገለ ኣላህ ዝሃቦ ሰብ ኩሉ ግዜ ዝሓስዶ ሰብ ኣሎ። እዚ ዝኾነ ዘሎ ሓቂ እዩ። ስለዚ ኣብ ስራሕ ይኹን ኣብ ካምፓኒ ትሰርሕ ኮይንካ፣ ኣብ መንጎ ዝማድካ ይኹን ኣብ መንጎ ኣዕሩኽትኻ ይኹን ኣብ መንጎ ሕብረተሰብካ ዝኾኑ ሰባት ኩሉ ግዜ ኣለዉ። እዞም ሰባት እዚኣቶም ብዛዕባኦም ክትሻቐል፣ ካብኦም ክትፈርሕ፣ እዚ ኣይክትምዕብልን ኢኻ። ተማም? ናይ ሓሳድ ሰብ እዚ ሕማም ዘሻቕለና እንተኾይኑ፣ ከይሃስዩና ዶ ከየብሉና ትብል ተኾይንካ፣ ኩሉ ሰብ ተሓቢኡ ክነብር ማለት እዩ። ስለዚ ንሕና እንታይ ኢና ንብል፣ ከም ሙእሚን ዝኾነ ሰብ ብጀካ ኣላህ ስብሓነ ወተዓላ ዝወሰነልካ ነገር ሓንቲ ነገር ኣይክሃስየካን እዩ። ተማም? ያኒ ኣላህ ስብሓነ ወተዓላ ገለ ነገር ክረኽበካ እንተ ኢሉ ክረኽበካ እዩ። ኣላህ ስብሓነሁ ወተዓላ ኣይክረኽበካን እዩ እንተ ኢሉ ኣይክረኽበካን እዩ። ስለዚ ብዙሕ ኣይንሻቐል ብዛዕባ እዚ ሓሰድ ዝኾነ ነገር፣ ግን ካብ ጽቡቕ ነገራት ምግባር ኣይንድሓር። ስለዚ ኣሕዋትካ ሓግዝ፣ ነዝማድካ ሓግዝ፣ ሰናይ ግበር፣ ጽቡቕ ተዛረብ፣ ተማም? ጽቡቕ ግበር። እቲ ሓሰድ ናቱ ሕማም እዩ። ብናቱ ሕማም ባዕሉ፣ ልቡ ባዕሉ ኣብ ውሽጡ ዘሎ ሕማም ይኣኽሎ። ስለዚ ኣነ ክብሎ ዝደሊ እኽዋና፣ ሓሰድ ኣሎ ዘየሎ ኣይኮነን። ካብ ሓሳድ ነፍስኻ ክትሕሉ፣ ያ፣ ኣወል ዱዓ ግበር። ዳሕራይ ጠብዓን ካብ ክትሕሉ ኣገባባት ኣሎ። ኣገባብ ውሰድ። ብዛዕባኡ ክንሻቐል እንተኾይንና፣ ንገዛእ ነፍሱ ንዓና ጸገም እዩ። ሓሰድ ከም ዘሎ ኣይንረስዕ። እዚ ሓቂ ኣብ ወዲ ሰብ ዘሎ ሓቂ እዩ። ሓታ ካምፓኒ ትሰርሑ እንተኾይንኩም፣ ካብ ካልኦት ዝሓሸ እንተኾይንካ፣ ክሃስዩኻ ይፍትኑ፣ ክደሓሕሩኻ ይፍትኑ፣ ላዕሊ ንኸይትጉስጉስ፣ ዝተፈላለየ ምኽንያት ክፈጥሩ ዝኽእሉ ኣለዉ። ግን ካብኦም ዝጎራሕካ፣ ካብኡ ዝነፋዕካ ክትኸውን ኣለካ። ግን ሓሰድ ከይበጽሓኒ ዶ፣ ሓስድ ዶ ከይሃስየኒ ኢልካ ካብቲ ዝግባእ ነገራት ምግባር ድሕር ክንብል ሰጋእ ክንብል የብልናን። ሓሰድ ኩሉ ግዜ ኣሎ፣ ኣይተርፍን እዩ። ረብኻ ካብኡ ሓልወና፣ ዱዓኻ ጌርካ፣ ናብ ኣላህ ስብሓነሁ ወተዓላ ተወኩል ጌርካ፣ ጉዕዞኻ ትቕጽል ማለት እዩ። ወላሁ ኣዕለም። ኦኬ፣ ባረከላሁ ፊክ። እንሻኣላህ ተመሊሳትኪ ክኸውን እታ ሕቶኺ ሓፍትና ደወልኪ። ኦኬ፣ ሹክራን። ካልእ፣ ስታር 5 ትቐጽሉለይ፣ ሕቶ ገለ ዘለኩም? ብዙ ሸኽ እስማዒል ሙኽታር፣ እንታይ ንሰምዕ ኣብቲ ናትና ሕብረተሰብ ብዙሕ፣ እከለ እኳ ከምዚ ኢሉ ገዛ ገዚኡ፣ መኪና ገዚኡ፣ ማሻኣላህ ስለ ዘይተባህለ እኳ እዩ ነገር ፈሪሱ፣ ማሻኣላህ ስለ ዘይብልዎ፣ ብዙሕ ንሰምዕ ከምኡ። እንታይ እታ ማሻኣላህ ከላ ትድምስስ ነቲ ሓሰድ ገለ ኮይኑ ስምዓካ። እንታይ እዩ ርክብ ናይ ማሻኣላህ ክትብልን ምስ ሓሰድን፣ ኣሎ ዶ ዝኾነ ዓይነት ኣብ ሓዲስ ይኹን ኣብ ገለ ኹን ማሻኣላህ ተይልካሲ፣ ትድሕን ዲኻ ካብቲ ሓሰድ፣ ካብቲ ትፈርሖ ካብ ሓሰድ ወይስ ከመይ? ወላሂ ኣኺ፣ ዝክር ናይ ኣላህ ስብሓነሁ ወተዓላ ብመሰረቱ ብኣላህ ስብሓነሁ ወተዓላ ዝኣምን ሰብ ዝክር ክገብር እንከሎ፣ ፍቕሪ ናይ ኣላህ ስብሓነሁ ወተዓላ ኣብ ልብኻ ሓዲሩ፣ ምስጋና ናይ ኣላህ ስብሓነሁ ወተዓላ ብልብኻ ስለ ዝሓደረ፣ እዚ ነገር እዚ ብመልሓስካ ተስተርጉሞ ማለት እዩ። ስለዚ ዝክር ንብር ንሕና ንሓለዋ ጥራሕ ኣይኮነን፣ እንታይ ደኣ ብመሰረቱ እቲ ናይ ኣላህ ስብሓነሁ ወተዓላ ዝህበና ሰናይ ነገራት ንምምስጋን እዩ። ስለዚ ረብል ዓለሚን ገለ ነገር እንተፈትሓልካ፣ ገለ ነገር እንተሃበካ፣ እዚ ምምስጋን እቲ ዝሃበካ ኣላህ ስብሓነሁ ወተዓላ ምስትውዓል፣ እዚ ግቡእ እዩ። ብዘየግድስ ናይ ሓለዋ ይኹን፣ ካብ ሓሶት ክሕልወካ ይኹን ዶ ካብ ገለ፣ እዚ ካልኣዊ ነገራት እዩ። ብመሰረቱ ግን ንሕና ዝክር ናይ ኣላህ ስብሓነሁ ወተዓላ ንገብር ከም ሙእምን፣ ገለ ጽቡቕ ኣላህ ስብሓነሁ ወተዓላ ክበኒ እንከሎ ከምስግን ግቡእ እዩ። ምእዙዝ ናይ ኣላህ ስብሓነሁ ወተዓላ እዩ። ሽኩር ንኣላህ ስብሓነሁ ወተዓላ ክህብ፣ ኣላህ ስብሓነሁ ወተዓላ ባርከለይ ክትብል፣ እዚ ብዘየገድስ፣ ሓታ ወላ ኣብ ኣዱንያ ሓስድ ዝበሃል ሰብ እንተዘይሃለዎ፣ መሩስን ብመሰረቱ ክንገብሮ ዝግባእ ነገር እዩ። ግን ብተወሳኺ ነዚ ኸኣ ኣላህ ስብሓነሁ ወተዓላ በቲ ናቱ ድልየት እዚ ዝያዳ ሓለዋ ይህበና፣ ዝያዳ በረካ ይህበና። ብኡ ምኽንያት ከኣ ዱዓ ንገብር ማለት እዩ። ተማም? ካብ ሕማቕ ሕልወና፣ እቲ ዝሃበና ነገር፣ اللهم بارك لنا فيما رزقتنا وأنت خير الرازقين ክንበልዕ እንከለና ንብል። ኣብ ዝተፈላለዩ ኩነታት ኩሉ ግዜ ናይ ኣላህ በረካ ምሳና ክህሉ፣ ናይ ኣላህ ሓለዋ ምሳና ክህሉ፣ እዚ ንሓትት ማለት እዩ። ስለዚ ማሻ ኣላህ በል፣ ባረከላሁ በል። እዚ ብመሰረቱ ዝክር እዩ። ዝክር ኣብ ልዕሊ ምዃኑ ኸኣ ኣላህ ስብሓነሁ ወተዓላ በረካ ይህበና፣ ሓለዋ ይህበና። ብኸምዚ መልክዕ ኣነ በዚ መስለኒ ክንሪኦ ኣለና ነቲ ዝክር። ዝክር ግን ከምዚ እንታይ ዝበሃል፣ ነዚ ሓለዋ ከምዚ ትገብር፣ ነዚ ሓለዋ ከምዚ ትገብር፣ ነዚ ሓለዋ ከምዚ ትገብር፣ ብኸምኡ ጸቢብ ዓይነት ኣረኣእያ ክንሪኦ የብልናን። ዝክር ናይ ኣላህ ፍቕሪ ናይ ኣላህ ብልብና ስለ ዝሓደረ፣ ፍትወት ናይ ኣላህ ብልብና ስለ ዝሓደረ፣ ምስጋና ናይ ኣላህ ኣብ ልብና ስለ ዝሓደረ፣ ብመልሓስና ንገልጾ። ኣላህ ስብሓነሁ ወተዓላ ኸኣ የዋህ ስለ ዝኾነ፣ እቲ ናህና ዱዓ፣ እቲ ናህና ምስጋና ኸኣ ኣብ ኣዱንያ በረካ ይህበና፣ ኣብ ኣኸራ ኸኣ ኣጅሪ ይህበና። ወላሁ ኣዕለም። ባረከላሁ ፊክ። ምስኣ ተኣሳሰረት ሕቶ ድማ ዘላትኒ፣ ብዙሕ ኣብቲ ናትና ሕብረተሰብ ድማ በርዱ እንታይ ንሰምዕ፣ ከመይ ዝኣመሰለ ከምዚ ነገር ነይርዋ ወይ ነይሩ፣ ገዛ ኹን፣ መኪና ኹን፣ ዋላ ዝኾነ ዓይነት ርዝቂ ካብ ረቢ፣ ንዕማ ካብ ረቢ፣ ግን ተሓሲዱ እንድዩ፣ ዝተሓሰደስ ኩለን ሕምሽሽ ኢለን ጠፊአን፣ ከምዚ ሓሙኽሽቲ ከይደን፣ ገለ ንብል፣ ንፈልጦ ዘይብልና። ሃል ጌጋ እዩ ከምኡ ኢልካ ክትዛረብ ብዛዕባ ሰብ ንዕምኡ ዝጠፍአ እሞ፣ because ስለ ብሰንኪ ሓሰድ እዩ ኣብ ከምዚ በፂሑ ክትብል ጌጋ ድዩ ኣብቲ መዓልታዊ ዘረባና ከምኡ ክንብል? ወላሂ ኣነ ዝመስለኒ ጌጋ እዩ። ምኽንያቱ ናይዚ ዓለም ናብራሲ ኣላህ ስብሓነሁ ወተዓላ "ونبلوكم بالشر والخير فتنة።" ኣብዚ ዓለም እዚ መዋእልካ ብጥዕናኻ ኣይትነብርን ኢኻ፣ መዋእልካ ብሃፍትኻ ኣይትነብርን ኢኻ፣ መዋእልካ ኩሉ ኩሉ ማሊእካ ኣይትነብርን ኢኻ። ናይዚ ዓለም ነገር ላዕልን ታሕትን እዩ። ሓንሳብ ሃፍታም፣ ሓንሳብ ድኻ፣ ሓንሳብ ረፊጂ ትኸውን፣ ሓንሳብ ገለ ትኸውን። ኩነታት ኣሎ። ናይዚ ዓለም ባህርያት እዩ። ሰይድና ኣዩብ ዓለይሂ ሰላም ሃፍታም ነይሩ፣ ርኹብ ነይሩ፣ ውላድ ነይርዎ። ዳሕራይ ግን ሕማም ኣጥቂዕዎ፣ ስእነት ኣጥቂዕዎ፣ ብዙሕ ጸገማት ኣጋጢሙ። ናይዚ ዓለምና ባህርያት ከምኡ እዩ። ተማም? ሃፍታም ነበረ ይደኺ፣ ድኻ ነበረ ይህፍትም፣ ውላድ ነበሮ ይምክን ውላዱ ይስእን። ናይዚ ዓለም ናብራ ከምኡ እዩ። ስለዚ ከም ዝበሃል ኣብ መሰረቱ መልክዕ የብሉን። ምኽንያቱ እዚ ባህርያት ናይቲ ዓለም እዩ። እዚ ነገራት እዚ ኸኣ ንዓና ፈተነ እዩ ኣብዚ ዓለም እዚ። ረሱሉላህ ሰለላሁ ዐለይሂ ወሰለም ከም ዝሓበሩና፣ እዚ ነገር፣ እዚ ፈተነታት እዚ ንዓ ጽቡቕ እዩ። ምኽንያቱ ሙእሚን ሕማቕ ረኺብዎ እንተተዓገሰ ኣጅር ይረክብ፣ ጽቡቕ ረኺብዎ ኸኣ እንተ ኣመስገነ ኣጅር ይረክብ። ስለዚ ብሕማቕን ብጽቡቕን ኣብዛ ዓለም እዚ ፈተናታት ኣላህ ስብሓነሁ ወተዓላ ይፍትነና ማለት እዩ። ስለዚ ሕማቕ ዘጋጥሞ ሃፍቲ ነይርዎ እሞ ሓሲዶሞ፣ ስለ ሓሰደ ኩሉ ጠፊኡ ምባል፣ ወላሂ ኩሉ ብቀዳእ ወቀደር ናይ ኣላህ ስብሓነሁ ወተዓላ እዩ። እቲ ዝሕስድ ገለ ነገር ተገበረ፣ ዘንቢ ናቱ እሱ ይሽከም ማለት እዩ። ግን ኣነ ክብሎ ዝደሊ እኽዋና፣ ኣወል ብነፍስና ኣብ ናይ ሓሰድ ሕማም ኣብ ልብና ከይኣቱ፣ እዚ ተቐንዲ ሸቕላና ይኸውን። ሓደ። ክልተ፣ እዚ ካብቲ ሓሰድ ክገብሮ ዝኽእል ነገራት በቲ ዝከኣልና ዓቕሚ ነፍስና ክንሕሉ ንፈትን። ምሳሌ ብስራሕ ክሃስየካ ዝፍተን ኣሎ፣ ብሰንኪ ሓሰድ ኣብ መነባብሮኻ ከሰናኽለካ ዝፍትን ኣሎ፣ ብሸቐጥካ ከሰናኽለካ ብሰንኪ ሓሰድ። ነዚ በቲ ግቡእ ኣገባብ ጠጠው ክተብሎ ትፍትን ማለት እዩ። ግን ካብኡ ሓሊፍካ እዚ ሃሰውሰው ናይ ሰብ ገለ ነገር ተጋጠመካ ኸዓ ብቀዳ ወቀደር ናይ ኣላህ ስብሓነ ወተዓላ፣ ምሽ ዓይኒ ሰብ ሃሪሙካ፣ ወላ ሰብ ሓሲዱካ ክኸውን ይኽእል። ኣነ ኣይከውንን ይብል ኣለኹ። ግን ሕማቕን ጽቡቕን ኣብዛ ዓለም ዘጋጥመና ብቐደር ናይ ኣላህ ስብሓነ ወተዓላ እዩ። እንተ ተጋጠመና ኸዓ እቲ ልክዕ ምኽንያት ክንፈልጥ ምፍላጥ ኣድላይ ይኸውን። ወላሁ ኣዕለም። ባረከላሁ ፊክ። ገሊኡ ሰብ ኣሎ ድማ ነብሱ ዝፈልጣ ይሕስድ፣ ስለ ክበጽሖ ዝኽእል ናይ ካልእ ሰብ ዝገበረ ገይሩ ዝበጽሖ ይኽእል ይሕስድ። ንኸምኡ ዓይነት ሰብ እንታይ ትምዕዶ? ቁሩብ ጠቒስካልና ነርካ፣ ግን ባዕሉ ነብሱ ፈልጣ፣ ነብሱ የቃጽሎ ብሓሰድ ይኹን ገለ ኹን፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢ ናስ ካብ ሓሳድ የርሕቐካ። ግን ነቲ ሓሰድ ንባዕሉስ እንታይ ኣሎ ፈውሲ ካብ ቁርኣን ዝሕሎ ነቲ ናቱ ሓሰድ? ወላሂ እቲ ሓሰድ ዝምዖ ሰብ ቀዳማይ ነገር እቲ ክትሕስድ ከለኻ ነፍስኻ ኢኻ ትሃስድ ኣለኻ። ከምዚ ብኻራ ጌርካ ነፍስኻ ምህራም ልክዕ ከምኡ እዩ። ምኽንያቱ ኩሉ ማ እቲ ገለ ጽቡቕ ዝረኸቦ ሰብ ክትርኢ እንከለኻ ኣብ ልብኻ ከምዚ ቁስሊ ይስምዓካ። ስለዚ ነፍስኻ ኢኻ ትሃስድ ዘለኻ እምበረይ ትገብሮ ነገር የብልካን። ግን ይምክን ሓደ ካብቲ ክግበር ዝከኣል እንታይ፣ ዱዓ ግበር። ያኒ ከም ገለ ሓሰድ ናይ ሓፍትና ከለ፣ ተማም፣ ንስኻ ዘይበጻሕካዮ PhD ሓፍትና ረኺባ ቅር ኢሉካ፣ ዱዓ ግበረላ፣ ረቢ ዝባረኸላ እንሻኣላህ፣ ረቢ እንሻኣላህ ዝያዳ ፍልጠት ሃባ፣ ረቢ ዝያዳ ማዕርግ ሃባ፣ እንሻኣላህ ከ ረቢ ንዓይ ኣማስለና። ዱዓ ምግባር ከኣ ንገዛእ ነብሱ ሓደ ፈውሲ እዩ። ምኽንያቱ እቲ ዱዓ ክትገብር እንከለኻ ቁሩብ ትለይ ንዓኻ መበራበሪ እዩ። ዳሕራይ ከኣ እቲ እንሻኣላህ እቲ ኣብ ልብኻ ዘሎ ሕርኽራኽ ቁሩብ ትለይ ከጽርየልካ ይኽእል። ስለዚ ሓደ ካብቲ ጠቓሚ ዝኾነ ፈውስታት ናይ ሓሰድ ነቲ ትቐንኣሉ ሰብ እዚ ዱዓ ምግባር እዩ። ሰብ ሕማቕ ከልዕሎ ክትሰምዕ እንከለኻ ከኣ እትማጎተሉ ላ ሓቅነት የብሉን ኢልካ ብጽቡቕ ክትጠቕሶ እንከለኻ፣ እዚ እውን እንሻኣላህ ኣብቲ ልብኻ ዘሎ ሕርኽራኽ ከልግሰልካ ይኽእል። ወላሁ ኣዕለም። ኦኬ፣ ድምጽኻ ቁሩብ ይትሕተና ኣሎ። ከደ? ካልኦት ኣሕዋት ሕቶ ዘለኩም ወይ ዝኾነ ሓሳብ፣ ስታር 5 ዝቐጽልና ዝኾነ ተካፍሉና ተደሊኹም ሓሳብኩም። ሓንቲ መጨረሽታ ሕቶ ዘላትኒ፣ ካልእ ሰብ ተዘየለ ዝሓትት፣ ማሻኣላህ ሎማዓንቲ ብዙሓት ኣቲኹም ኣለኹም፣ ልዕሊ 20 ገለን ፋሚሊ፣ ግን ዝሓትት ሰብ የለን ማለት እዩ። እዚ ሸኽ እስማዒል ሙኽታር፣ እዚ ሩቅያ ሸርዕያ ዝበሃል፣ ገሊኡ ሰብ ካብ ሓሰድ የድሕነካ እዩ ገለ ይብሉኻ። ሓቂ ድዩ ወላስ ከመይ እቲ ነገር ብዛዕባ ሩቅያ ሸርዕያ ምስ ሓሰድ ከመይ ይዛመድ? ናዓም፣ ሩቅያ ሸርዕያ መሰረት ዘለዎ ነገር እዩ። ንሱ ኣየተል ኩርሲ ይኹን ወይ ሱረት ኣልእኽላስ ወይ ሱረት ኣልፈለቅ፣ ረሱሉላህ ሰለላሁ ዐለይሂ ወሰለም ነዘን ኣያት እዚኣ ይቕርኡ ነይሮም ንገለ ሕማም ዘጋጠሞም ሰባት እውን። ስለዚ ሩቅያ ሸርዕያ መሰረት ኣሎ፣ መሰረት ኣሎ እቲ ኣበሃህላ ናይ ረሱሉላህ ሰለላሁ ዐለይሂ ወሰለም፣ እንተ ተግባር ናይ ረሱሉላህ ሰለላሁ ዐለይሂ ወሰለም። ስለዚ ልክዕ እዩ፣ ሕክምና ክንፍትን ንኽእል፣ ሩቅያ ሸርዕያ ክንፍትን ንኽእል፣ ግን ብኣገባቡ ክኸውን ኣለዎ። መሸቀጢ ክኸውን የብሉን፣ ብኣገባቡ ክኸውን ኣለዎ። ብመልክዑ ተተጊሩ ሩቅያ ሸርዕያ መሰረት ኣለዎ እቲ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም። ወላሁ ኣዕለም። ሩቅያ ሸርዕያ ኸኣ ባዕልኻ ክትገብር ትኽእል፣ ካልእ ሰብ ክገብረልካ ይኽእል። ወላሁ ኣዕለም። ኦኬ። ኣራይ። ኦኬ፣ እቲ ግዜ እምበኣርከስ እንዳተወደአ ይኸይድ ኣሎ። ልዕሊ 55 ደቂቕ ጌርና ካብ ንጅምር፣ ኣብ ፌስቡክ ትርእዩና ዘለኹም፣ እንሻኣላህ እዚ ናይ EMC ሼር ክትገብርዎ ተስፋ ንገብር። ኩልኹም እዚ ዝመጻኩም ዘሎ ኢሜይል ይኹን ገለኹም ሼር ክትገብርዎ ተስፋ ንገብር። እቶም ኢሜይል ናትኩም ተዘይብልና ድማኒ፣ ክትሰዱልና ትኽእሉ ኢኹም። ብኢሜይል ጌርና እቲ ሓበሬታ ክንሰድ ኢና ኩል ኣብ ወርሒ ሓንሳብ ማለት እዩ። ከምኡ እውን ብዋትስኣፕ ወይ ድማ ብፌስቡክ ጌርና ከፍልጠኩም ኢና ማለት እዩ። ትመፅእ ዘላ ሓለቓ ዕለት 9 ማለት እዩ፣ ጃንዋሪ 2017፣ እንሻኣላህ ብዛዕባ ዱዓ ከመይ ገይሩ ዱዓ ናተይ ሙስተጃብ ይኸውን ትብል እያ እታ ርእስቲ። እንሻኣላህ ክሳብ ሽዑ ብሰላም ምፀንሑና። ናይ ሎም መዓልቲ ሸኽ እስማዒል ሙክታር ደርስ ዝሃበና ብዛዕባ ሓሰድ እያ ነይራ። እንሻኣላህ ድማ ኣብ ዩቱብ ወርድ እዩ ኣብዚ ሰሙን ክልተ ቀነ እንሻኣላህ። ዝኾነ ሕቶ ተለኩም ናባና ክትቕርቡ ትኽእሉ ኢኹም። እዚ ካብ EMC ማሕበር ደቂ ኣንስትዮ ኤርትራውያን ኣስላም ኣብ ሰሜን ኣሜሪካ ዝርከባ እዩ። ብኸምኡ ኣገባብ ኢና ነካይዶ ዘለና። ዝኾነ ሕቶ ተለኩም እንሻኣላህ ናባና ክቕርቡ ተስፋ ገብር። ሸኽ እስማዒል ሙክታር ድማ ሎም መዓልቲ ብዱዓ ገይሩ ክኸትመልና እዩ። ካባይ ኣነ ሓፍትኩም ከውሰር ዓብድራሕማን ካብ ኢንድያና። ኣብ ዘለኹም ሃልም ብሰላም ብኸይር ዝኸውን ምሸት እንሻኣላህ ተሕልፉ፣ ኸይር ዘለዎ ለይቲ ይግበረልና። ሸኽ እስማዒል ሙክታር ብዱዓ ጌርካ ክተመልና ወኩልኻትኩም ደወልኩም እንዳመስገንኩ ሓፍትኩም ከውሰር ዓብድራሕማን። ወሰላሙ ዓለይኩም ወረሕመቱላሂ ወበረካቱ። ተፈደል ሸኽ እስማዒል ሙክታር። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته.